بقدامنت ناي كبر سلام تاي قدم بمقصال لومي مدب غير حجي زلهو كسر حمدب غير زلهو عسا فرق غول ناي عسا كم تريوا زلهم اذا ناي سالمون فرق غول ناي عسا خوينا سغا 500 جرام تخون لك كم تريوا زلهم تسلم بربري عمل لي نفيها لك اب اوفن حساب 5 دقائق كن طبساينا ابتناي اوفن اما خلاين بوتا تاتينا تمرات لكون تمقت عقل نغورو خاني كاب 200 ديجري حساب 280 مقدرلو حساب نسان 5 دقائق كوكو نغبرا مالتينا بموت كوها هدو دلي زلخو دما كنتري وزلخم زي دمو حبري دلو أكلتي دمو قتل حبري دلو أكلتي بوعي شرخرخ بزولماي جيرنا نحد 3 دقائق 4 دقائق كنا بسلوينا لك حجي أبتي أجابة بساسلا كنت كمول زلنا أبزي كنتري وحجي زلخو زوكيني أسباراغس بينس بروكلي هزلخو حجي لك أتي أجابة سجاب 4 دقائق تدعينا حفشاوي أب حاوي كسان حمزلو أبتي مقدرنا ماي كسان حمزلو ويد ما كنت طاخ لنا مجمرة زي بروكلي أمين زي زوكيني مجمرة تو لحال كتيرنا زي أسباراغس بمت كم دالنا خيط زي بينس حجين تاعي زي كابزي زيادة حاوي يرليوس زي انت 4 دقائق ثانيه زي حاله 3 دقائق اخر زخون انت عشان خيط حجين تاعي بوزح كنا بسلي بنا لك عطي زي شرخرخ ولا ما يكون تو خلنا كل جزء تاعي سجاب 4 دقائق كنبل كلنا كل ممزاني انتهى له لك عط شرخرخ ولا ما مسأتنايو كم بنريو زلنا دمو حبري قتيلا سلازخونه لك حبرناتو بالرزق بالكله بسيل له مالتي هجي كاون لعلي ابحاو خلص حيرنا لك الحرس كاب زفيفنا اب تاعش نغورو مالتي زفيفنا كتا كنغورو نقل ويما ازحيلنا بزح ابزح المايتنا ازحيلنا كن تاعش نغورو نخيلنا قال سالساي وغن حزه زلخو ثاني ماما ارتي نايتن ماما ارتي نزي ناي عسان نزي دمو قتل حبل زلو اتكلتي ماما ارتي كسر حل مدب ديال زلو خاني كم تريو زلهم حدا نزي كم تريو زلهم زي اسمي كريم كدليناي سعدا بربره إذا خاني سنافيتش ويكاني دي جوين ماسترد ليمون كرليناي عندن 3 حبة هاني سعدا شبوتي هجنا زين كلن أداقنا أرنيش تيدستجيرنا بمولو بحنسا حواوشنا إنا نمسح لك الحالي تاشم مسكونة أكتي صوص بينا كنمجمون خير مالك حجي كنت تفضلوا سلازي أبت مسرح خير اوكي كاب حج مبارح حجي بالمقطع نتاعي قبل تي ماما أختي كسر هاي زيان 5 جرام تسمية إذا حجي أو زي يقولوا تسمية مرت أنسالت باتر لك زيان تأتنا كتيرنا شعور تي تعدا شغلتي نأتو مالتي زي كله بحنساينا نأتو عندنا زي تي سنافيتش حدا مانكا سنافيتش نقبرلو
እዚህ ድማኒ እቲ ፃዕዳ በርበረ ብንእሽተይ ማንካ ጌርና ከምንገብረሉ ከምኡ ጨው ምስኡ ሙቐት ኩሉ ግዜ ኣትክልቲ ኣቢልና ካልእ ቀፂልና ክንገብሮ እዚ ክሬም ከዓኒ ሓደ ፍርቂ ኩባያ ክንገብረሉ ንኽእል ማለት እዩ እቲ ኣገባብ ኩሉ ብሓንሳ ኢና ነእትወቲ መስርሕ ከምዚ ጌርና ነኹሳ ማለት እዩ ነገራት ናይ ለሚን ጁስ ከዓኒ ንገብረሉ እቲ ፐርስሊ ከዓ ብሓንሳእ ነእትዎ ምስኡ ጂ ቀስ ኢሉ እንተበሰለ ይምረፅ ሕጂ እንታይ ኢና እዚኣ ልክዕ እንዳበሰለት ከላ እዚኣ ቀስ ኢላ እንዳበሰለት ከላ ክንሪኦ ዘለና እቲ ማይ ውዒ ዝበልናዮ ነቲ ድሙቕ ሕብሩ ናይ ኣትክልቲ ቀጠልያ ሕብሪ ዘለዎ መጀመርያ ከም ዓንተይ ከም ዝተዛረብናዮ ማለት እዩ መጀመርያ ነዚ ዙኪኒ ነእትዎ ምክንያቱ ቁርብተይ ንሱ ግዜ ስለ ዘድልዮ ማለት እዩ እቲ ማይ ኣብ ውዒ ማይና ነእትዎ ቀፂልና ድሓር እቲ ኣስፓራገስ ነእትዎ Yeah. Okay, كمرية زلنا حجي ميسنا اتي بينس نأتو and then broccoli. أبزح حجي بغلط عين تاقاوات كنقورون فعلنا بدينا بتي هفا مقت نايتي وعي ماي كن ታሽሙ ክንገብሮ ንኽእል ኢና ተዘይ ኮይኑ ግን ከምዚ ጌርናው ከነብስሎ ንኽእል ኢና ማለት እዩ ሕጂ እንታይ እዩ ኣብ ከምዚ ስጋብ 4 ደቂቕ ንገድፎ
ካልእ ልክዕ ሸረኽረኽረኽ ምስ በለ ተርእየና እዩ ብዚ ልክዕ ኣብዚ እንታይ እዩ ዝኸውን እቲ ቀጠልያ ሕብሪ እንዳተበለለ ክኸይድ ስለዚ ልክዕ ኣብ ከምኡ ደረጃ ክበፅሕ ከሎ በሲሉ ኣሎ ማለት እዩ ስለዚ ሽዑኡ ካብ ሓዊ ንኣልዮ ካብ ሓዊ ኣሊና ከዓኒ ምስቲ ተዋሂዱና ዘሎ ኣብ መሳሪሕና ንምገቦ ማለት እዩ እዚኣ ሕጂ ከም ትሪእዋ ዘለኹም እዚኣ መማቕርቲ ኣዝያ ብልፅቲ እቲ ናይቲ ፐርስሊ ሽታ ናይ ፐርሰሜሎ ናይ ፃዕዳ ሽጉርቲ ከምኡ ናይቲ ካልእ ዘእትናዮ ቀመማት ኩሉ ተዋሃሂዱ ሽታ ዘለዎ ብጣዕሚ ጥዑም ሽታ እንደገና ኣብ ጣዕሚ መፂኻ እውን ኣዝዩ ጥዑም ናይ ብሓቂ ፅቡቕ መማቕርቲ ክኾነ እዩ ማለት እዩ ነቲ ዓሳ ምስዚ ብሮኮሊ ምስዚ ድሙቕ ቀጠልያ ሕብሪ ኣትክልቲ ሕጂ ከም ንሪኦ ዘለና 4 ደቂቕ ኣብሲልና ኣለና ከም ማለት እቲ ሕብሩ እንዳተበረዘ መፅእ ኣሎ እዚ ምልክት ናይ ምብሳል እዩ ሕጂ ኣብዚ ሓንቲ ነገር ክነግረኩም ደሊ ኣነ በሲሉ ኣሎ ፅቡቕ ካብዚ ንላዕሊ ክነብስሎ ኣይግባእን ምክንያቱ እቲ ዘሎ መዓዛታት ኩሉ ብግቡእ ክንረብሓሉ ስለ ዝግባእ ከም ዘለዎ ኣብ ተኣሽም ጌርና ንዘፎ ማለት እዩ ዘፊፍና ከዓኒ ክዝሕል ንገድፎ ባርከስ ሕጂ እታ ዓሳና በሲላ ኣላ ከም ትሪእዎ ዘለኹም እዚ እቲ ድሙቕ ሕብሪ ዘለዎ ኣትክልቲ ድማኒ ከምቲ መስርሕ ዝገለፅናዮ ኣዝፊፍናዮ ኣለና ኣብ መዝፈፊ ጌርና እቲ መማቕርቲ ድማ ተዳሊልና ኣሎ ሕጂ እንታይ እዩ ኣብ መመገቢ ጌርና ሕጂ ኣብ ናይ ምጥዓም ግዜ በፂሕና ኣለና ማለት እዩ ሕጂ እንታይ እዩ እዚ ክነውፃ ኣለና ከም ንሪኦ ዘለና ሕጂ እቲ ግዜ ሓሊኻ ምብሳል ከተብስሎ ከለኻ ግዜን ዓቐን ሙቐት ከተብስሎ ከለኻ እንታይ ዓይነት እቲ ፅቡቕ ይበስል ማለት እዩ ስለዚ ኩሉ ግዜ ምሕላው ብጣዕሚ ኣገዳሲ እዩ ሕጂ ብዝተፈላለየ ዓይነት ኣገባብ ጌርና ክንጣሽሙ ክንገብሮ ንኽእል ኢና ኦኬ በሲላ ኣላ ፅቡቕ እንደገና ካብ ኩሉ ዓይነት ብሮኮሊ ሕጂ እዚ ብዙሕ ሓዊ ኣይሃሎም መጠነኛ ዝኾነ በሲሉ ኣሎ ማለት እዩ እንደገና ካብዚ ቢንስ ብዝተፈላለየ ዓይነት ኣገባብ
ዶኮሬትድ ክንገብሮ ንኽእል ኢና ኣነ በዚ መስለኒ ፈቲነዮ ኣለኹ ንስኻትኩም ከዓ በዚ ትፍትንዎ ትደልዩ ዓይነት ኣገባብ ጌርኩም ተመስርሕዎ ማለት እዩ እታ ፖርሽን ብጣዕሚ ሕጂ ነቲ ካልእ ነቲ ተሪፉ ዘሎ ነዚ ሕጂ ነቲ ተሪፉ ዘሎ ነዚ ዝሑል ማይ ጌርና እንተዝሓልናዮ መእታን ድሓር ፀኒሕና ኣሚዑና ክንምገቦ እንተ ደኣኒ ታሽሙ ኮይኑ ብዝሑል ማይ ጌርና ነዝሕሎ ዶ ልክዕ ምስ ዝሓልናዮ ሽዑኡ ስጋብ 2-3 መዓልቲ ክነቐምጦ ንኽእል ኢና እንዳተመላለስና ክንምገቦ ንኽእል ኢና ከም ዘለዎ ግን እቲ ሙቐት ገና ይበስል እዩ ዘሎ ሕጂ ዝሑል ማይ ምስ ንገብረሉ ግን ጠጠው ብል ትታሽሙ ስለዚ ከምኡ ዓይነት ኣገባባት ንጥቀም ማለት እዩ ሕጂ ድማ እቲ መማቐርቲ ድማ ከም ንሪኦ ዘለና ያ ትመስል ማለት እዩ ተስፋ ገብር ዓጊብኩም ክትኮኑ ኣዝዩ ጥዕና ዘለዎ ምግቢ እዩ ስለዚ ከምዚ ጌርካ እቲ ኣብ መዓልቲ ክትረኽቦ ዝግባእካ እኹል ናይ ማዕድናት ፕሮቲን ድዩ እቲ ሚነራልስ ድዩ ወላ እቲ ቫይታሚንስ ብግቡእ ረኺብካ ታሽም ትገብር I hope ጽቡቕ ኣዘናጊዕኩም ተስፋ ገብር ፈትንዋ ብዝበለፀ እውን ምችእ ዝኾነ ናይ ስራሕ ታሽም ጌርኩም ትፍትንዋ ሕጂ ንጥዕማ ኢና ማለት እዩ ማይ ብጣዕሚ ጥዕምቲ ተዓሳውን ልክዕ ምስ መጠን ናይቲ ግዜ ጽቡቕ በሲሉ ጥዑም ፈትንዋ ናይ ብሓቂ ውፅኢት ኣብታ ኣነ ናይ ብሓቂ ዓጊበ ኣለኹ ኣይ ሆፕ ተስፋ ገብር ስራቱም ከዓ ክትዓግቡ ስጋብ ኣብ ካልኣይ ግዜ ኩሉ ሰላም እምነየልኩም